ኪድ ናብ ዓድኻ ተመለስ ተተባሃልካ ዋላ ዓሌትነት ጸርፊ ተጸረፍካ ኣብዘይ ዓድኻ ስለ ዘለኻ ጥራይ እኹል እዩ። ናይ ብሓቂ እዩ ዘሕርቐካ፣ ናይ ብሓቂ፣ ናይ ብሓቂ። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ ወይ ናይ ሎማዓንቲ ርእስና ገሊ ቪድዮታት ከዘናግዐና እዩ፣ ገሊ ቪድዮታት ከዓ ክምህረና እዩ። ስለዚ ከምቲ ልሙድ ክሳብ ፋይናል መደብ ምሳይ ጽንሑ። ቅድሚኡ ላይክ ኤንድ ሳብስክራይብ ከይትርስዑ። Let's go። ቺፕ ቺፖ ካፊሪ። ርሑስ በዓል። ኣሜን። ርሑስ ፋሲጋ። ኣሜን። ኣብረት ዓይነይ። እንኳዕ ኣብፀሐኩም፣ ኣብፀሐና። ኣብየት እየ። እንታይ ደኣ እዩ ስዋ ድዩ ሜስ ጸሚቕኪ? ኣታ ዛዋሓለ፣ ዛዋሓለ፣ ዛለባም። ኣለወን። እሺ፣ ቅዱ ብእንግሊሽ እንታይ እዩ ዝበሃል? ቼዝ። እሰና። ሓሪፍ። ስምኣብ ወልደ። እሺ፣ እሺ። ኣስተማቕር የስን። ኣብረት ዓይነይ ኣትወሓለት ወይዘሮ። ስዋኽን እየ ሜስ ጣዕመ፣ ስዋኽን። ከይትሰኽሪ። ዋው፣ ዋው፣ ዋው። ከይትሰኽሪ። ግደፊ። ኣብዚኣ ሓጉስኒ፣ ኣነ ምሸት ሓጉስ። ሃብኒ፣ ሃብኒ። ኣሸክም መብልኒ ምሸት ኣሸክም። ከይሰኸርኩ እኳ ኣብረት ዓይነይ። እስስር ማስቲ ዝሰተኹ ክትመስል እያ። ሜስ ሰቲኻ ዘረባ የለ። እንታይ ዓይነት ቋንቋ እያ ዝዛረቡ ዘላ? ከምዚ ንኸጋጥም ግን ኣብዘይ ዓድኻ ስለ ዘለኻ ጥራይ እኹል እንድዩ። ምኽንያቱ ዋላ ሓንቲ ትብሎ የብልካን። ዋላ ተጸረፍካ፣ ኪድ ናብ ዓድኻ ተመለስ ተተባሃልካ፣ ዋላ ዓሌትነት ጸርፊ ተጸረፍካ፣ ኣብዘይ ዓድኻ ስለ ዘለኻ ጥራይ እኹል እዩ። ምኽንያቱ ዋላ እቲ ዝምለስ ተመለስካ ወይ ገለ መለ ገለ ብዙሕ ዝሰምዓካ የለን መስለኒ። ኣብ ከምዚታት ብዙሕ ተሰማዕነት ኣይትረክብን ኢኻ፣ ግን ዓቕሊ ጌርካ ሱቕ ምባል እዩ። ተኺልካ ክትርሕቐሎም እዩ ዘለካ። እዛ ሰበይቲ ግን ጥዒቲ ድያ? እስቲል ወላ ሓንቲ ይበላን፣ ንሳ ጥራይ እያ ክንድዚ ትዓፍር ዘላ። Oh my God። ድሕርቐካ እንድዩ፣ ብጣዕሚ እዩ ድሕርቐካ ከምዚታት ነገር። ንሳ ጸሊም ኮይና፣ እሱ ጻዕዳ እንተዝኸውን ነይሩ፣ ፎር ሹር ንሳ ቀደም ተኣሲራ ምሃለወት ነይራ፣ በዛ ዝገበረታ። በዛ ዝገበረታ ቀደም ተኣሲራ ምሃለወት ነይራ። ግን ኣብ ከምዚታት እንታይ እያ ክትገብር? ርሕቕ ክትብል ጥራይ ደለካ፣ ዋላ ሓደ። ከቢድ እዩ። ንፉዕ ግን ዓቕሊ ገይሩ ናይ ብሓቂ። ምኽንያቱ ዝኾነ ይኹን እንቋዕ ከምዚ ብስምዒት እንቋዕ ኣይከደ። ብምንታይ ይጀምር ብዘየገድስ ግን እቲ ንሳ ትገብሮ ዘላ፣ ቱፍ ትብለሉ ዘላ፣ ከምኡ እውን ዓሌታዊ ጸርፊ እያ ትጸርፎ ትህሉ፣ ትጸርፎ ኣላ። ኣፍሪቃ ገለ ትብል ነይራ ግን ዝኾነ ይኹን ጸርፊ ትጸርፎ ኣላ። ከምቲ እሳ ትጸርፎ ዘላ መልሲ ክህባ እዩ ዝግባእ ነይሩ ግን ንስኻ ክትረብሕ ኢልካ ናብ ዝኾነ ይኹን ዓዲ መጺኻ፣ መሊስካ ክትእሰርን ገለ። ምኽንያቱ ተዝምልሰላ ነይሩስ ምተኣሰረ ነይሩ፣ ፎር ሹር ምተኣሰረ። ስለዚ ንስኻ ክትረብሕ ኢልካ መጺኻ መሊስካ ብማእሰርትን ገለን ክትኣቱ ከለኻ ክሳራ ጥራይ ስለ ዝኾነ ኣብ ከምዚታት ዓቕሊ ጌርካ ሱቕ ኢልካ ምኽያድ እዩ ዝግበር የለና። እንታይ ምኽሪ ኣለኩም? ድቃስ ኣቢኒ። ፋታ ምስ 6 ባኒ በሊዐ፣ ኣንተ ወይ ከማን ቅርጸ ከየበላሾ ኢለ ሰዓት 8 እየ በሊዐዮ። ሕጂ ኸኣ ኣቮካዶን በናናን ጸሚቐ ሰትየ። በቃ፣ ቋሕ ኢለ ሓዲረ ፋዱስ ኮይኑ ስጋብ ሕጂ ደቆስ። ኣይድቅስኒ ኢኺ። ኣይድቅስኒ ኢኺ ስጋብ ንጎ። እንታይ ድኾን ዘሎ ሰብ? እንታይ ኮይኑ? እንታይ ድኾን ዘሎ? እንታይ ኢና እሞ ንብሎ? ተዛረባ። ሄሎ። ደረቅ ክሰኣል ድዩ ሓሲቡ ዋላ እንታይ? እዛ ሕጂ ዘርእየኩም ቪድዮ ኸኣ ብጣዕሚ ብጣዕሚ ኣገዳሲት እያ። ምኽንያቱ ኣብዚ ሕጂ እዋን ጠንቅታት ናይ ኢርፎን ብብዝሒ ምጥቃም ወይ ከዓ ብሰንኪ ኢርፎን ድመጽእ ዘሎ ሽግራት ተርእየካ ቪድዮ እያ። ስለዚ መሃሪት ክትከውን እያ። ካብ ውሽጢ እዝና እዩ ዘውፅኦ ዘሎ። ናይ ኤርፎን እታ ላዕሊ ዘላ ካቨር ወይ እታ ስፖንጂ ነገር ብላዕሊ ትኸውን ዘላ ንሳ እያ ውሽጢ እዝና ኣትያ ዘላ። ኣብዚ ጽሑፍ እንድሕር ርኢኹሞ ኣብ ዝሓለፈ ዓመት 18 ቢልዮን ዶላር ናይ ኤርፖድ ተሸይጡ ይብል ኣሎ። ከምዚ መብዛሕትኡ እንድሕር ጌርካዮ ትድቅስ እንድሕር ሃሊኻ ወይ እንዳሰማዕካ ወይ ገለ ትድቅስ እንድሕር ሃሊኻ እዩ ለይቲ ክኣትወካ ዝኽእል ሜይቢ፣ ምኽንያቱ ትጸቕጦ ስለ ዝኾንካ ብኸምዚ ክኣትወካ ክእል እዩ ማለት እዩ። ስለዚ ኣብ ከምዚ ከዓ ጥንቅቕ ተበልኩም ጽቡቕ እዩ። ዓይነ ዙር ጸኒሓ። እዛ ቪድዮ እዚኣ ኸ እንታይ እያ? ኣብ ፍርቁ ሰብ ፍርቁ ዓሳስ ኣብ ገምገም ባሕሪ ተረኺቡ ዝብል ቪድዮ እዩ ተሳኢሉ ዘሎ። እታ ቪድዮ ንረኣያ እሞ። This mermaid was found in South Africa. Look at the scales, look at the shimmer on the body. It says that the angels went into the fish in the book of Jasher and they started gene splicing shimmer like a fish over this being's body. And look at the fins. You can even see when they go down by the feet or by the bottom of the flippers being to give birth. Like, you can see the spine. Those look like scales on the mermaids to us. Look at this, y'all. እዛ ቪድዮ እዚኣ ኸ እንታይ እያ? ፍርቁ ሰብ ፍርቁ ዓሳሲ ኣብ ገምገም ቀይሕ ባሕሪ ተረኺቡ። እዚ ኖርማል እዮም፣ ባዕሎም እዮም ዝሰርሕዎ ድራማ። ፍርቁ ሰብ ፍርቁ ዓሳ ተረኺቡ ኢሎም ከቢቦም፣ እሱ ጥራይ እዩ ዝስእል ዘሎ። እቶም ካልእ ብምሉኦም ይርእዩ እዮም ዘለዉ። ድራማ እዩ። ገለ ሰብ ግን ብጣዕሚ ስለ ዝኣምኖ ይመስለኒ፣ በቃ ብፌስቡክ ኣብ ዝረኣኹሉ ክምህለልን ገለን ይርእዮ ማለት እዩ፣ እቲ ኮመንት ገለ ማለት እዩ። ሶ ጋይስ፣ ናይ ሎማዓንቲ ቪድዮ እዚ መስል ነይሩ። እንድሕር ፈቲኹሞ ላይክ ኤንድ ሳብስክራይብ። ክሳብ ኔክስት ቪድዮ ንራኸብ። ፒስ።